عز سلامتنا تقبلوا فنونات قاتلوا خبرات عزبتنا نلو معربي 24 ميازيا 2026 تدالوه حديث زيناتات حزلكم قريبا له مقتالكم بخبر عدم فلما قنات تفتاتو اجدا خلعلن زمدنا خحدسن زمص مدب ኤርትራን አሜሪካን ኮሎኔል ደመቀ ጸብጻብ ሂውማን ራይትስ ዎች ካብ ሓቂ ዝረሓቐ ክብል ነፂጎ እስራኤል ንኢራን ናብ ዘመነ እምኒ ክትምለስ ኣለዋ ክትብል ተፈራረሕ ሓለዋ ሰውራ ኢራን ክልተ ናይ ጽዕነት መረኸብ ኣብ ትሕቲ ቁጥጥሩ ይእትዩ ወታደራት ኣዘዝቲ ኣሜሪካ ብነዊሕ ርሕቀት ዝጓዓዙ ሚሳይላት ስክፍቶኦም ይገልጹ ኣለዉ ትራምፕ ነቲ ዝመጽእ ሰሙን ዝገብሮ ዑደት ነቲ ምስ እንግሊዝ ዝሽሕክር ዘሎ ርክብ ንምጽጋን ክሕግዝ ከም ዝኽእል ገሊጹ እዝን ካልእን በዝርዝር ሒዘልኩም ከቕርቤ ክትከታተሉኒ ብኽብሪ ዕድም ኣሜሪካ ነቲ ኣብ ልዕሊ ኤርትራ ንዓመታት ዝጸዓነቶ እገዳ ከተልዕልን ነቲ ዝሕቱ ዲፕሎማሲ ዝምድና ዳግማይ ከተሐድስን ትንቀሳቐስ ከም ዘላ ማዕከን ሓበሬታ ዎል ስትሪት ጆርናል ብ22 ሚያዝያ ኣብ ዘርግሖ ሓተታ ኣመልኪቱ እቲ ሓደ ካብ ዓበይቲ ማዕከናት ዜና ኣሜሪካ ዝኾነ ጆርናል እቲ ሃገር ምስታ ኣብ ተነጽሎ ዘላ ግን ከኣ ዓሚቕ ስትራቴጂካዊ ኣገዳስነት ዘለዋ ሃገር ኤርትራ ዝምድና ዳግማይ ከተሐድስ ትደሊ ከም ዘላ ንዲፕሎማሲያዊ ምንጭታት ተወኪሱ ኣብ ዘርግሖ ዓንቀጽ ነቲ ዜና ቃልሑ ብመሰረት እቲ ጆርናል መደብ ምልዓል እገዳ ኣብ ልዕሊ ኤርትራ ምሕዳስ ዝምድናን ኣብዚ እዋን እዚ ዝድረኽ ዘሎ ቀንዲ ምኽንያት እቲ ኩናት ኢራን ኣሜሪካ እስራኤል ስዒቡ ዕፅዋ መጻቦ ሄርሞዝ ዝፈጠሮ ዞባውን ዓለማውን ቅልውላው እዩ ከም ሳዕብን ናይቲ ኩናት ደገፍቲ ኢራን ዝኾኑ ዕጡቓት ሓይልታት ሕቲ የመን መጻቦ ባቢኤል መንደብ እውን ከዓጽዎ ምዃኖም ኣብ ዘፈራርሕሉ ዘለዉ እዋን ምስቲ ኣብታ ስትራቴጂካውን ገማግም ቀይሕ ባሕሪ እትርከብ ሃገር ዝምድና ንምሓያሽ እዋናዊ ስትራቴጂካዊ ስጉምቲ ምዃኑ እቲ ጽሑፍ ይምጉት ዎል ስትሪት ጆርናል ከም ዘስፈሮ ነዚ ጉዳይ ዘሳልጥ ዘሎ ላዕለዋይ ኣማኻሪ ፕሬዚደንት ትራምፕ ኣብ ጉዳይ ቀንዲ ኣፍሪቃ ሚስተር ማሳድ ፋረስ ኮይኑ ቅድሚ ሕጂ ኣብዚ ጉዳይ ምስ ፕሬዚደንት ኢሳያስ ኣፈወርቅን ሚኒስትር ጉዳያት ወፃኢ ዑስማን ሳልሕን ተራኺቡ ተዘራሪቡ እዩ ማሳድ ብሎስ ኣብዚ ጉዳይ ዝምልከት ንመዛነኡ ወጻእተኛታት ሰመዚ ኣብ ዝሃቦ መግለጺ ኣሜሪካ ኣብ ልዕሊታ 700 ማይልስ ገማግም ቀይሕ ባሕሪ ዘለዋ ንእሾ ኣፍሪቃዊት ሃገር ኤርትራ ዝጸንሐ እገዳ ከተልዕል ክትጅምር ዕላማ ከም ዘለዋ ኣረጋጊጹ እዚ ድማ ኣካል ናይቲ ምምሕዳር ትራምፕ ድሕሪ ዓሰርተታት ዓመታት ንፈለዎ እዋን ምስቲ ሃገር ዝለዓለ ደረጃ ዲፕሎማሲ ዝምድናታት ናብ ንቡር ንምምላስ ዝገብሮ ዘሎ ጻዕሪ እዩ ፕሬዚደንት ኤርትራ ኢሳያስ ኣፈወርቂ ኣብ ዝሓለፈ ሓምለ 2025 ምስ ማዕከናት ዜና ሃገሩ ኣብ ዝገበሮ ቃለ መሕትት ንሓድሽ ጽምዶ ኣስመራን ዋሽንግተንን ኣመልኪቱ መግለጺ ሂቡ ነይሩ እዩ ኣብቲ መግለጺ ፕሬዚደንት ኢሳያስ ኣብ ቀዳማይ ዕብረ ስልጣን ትራምፕ ጽምዶ ተፈቲኑ ከም ዝነበረ ብምግላጽ ኣብቲ ናይ ቀዳማይ ዓመት ሰሪሕና ብድሕሪኡ ግን 3 ዓመታት ኣይስራሕናን ናይ ባደን 4 ዓመት ተወሲኹ ድማ 7 ዓመታት ተኸሲሩ ድሕሪ ምባል ሕጂ ግን ኤርትራ ምስ ኣሜሪካ ጽምዶ ክትገብር ድልውትላ ክብል ገሊጹ ነይሩ እዩ ፕሬዚደንት ኢሳያስ ወሲኹ ምስቲ ሕጂ ኣብ ዋሽንግተን ዝርአ ዘሎ ምሕቋን ምስ ከይተረበሽናን ከይተሃወኽናን ናብ ናይ መደምደምታ ከይከድና ነቲ ኣብ ናይ ባይደን ግዜ ኣቋሪጹ ዝነበረ ጽምዶና ኣሓዲስና ክንቅጽሎ ንኽእል ኣለና ክንቅጽሎ ኢና ኢሉ ነይሩ እቲ ምስ ኣሜሪካ ዝግበር ጽምዶ ድሕሪ 2026 ክጅመር ምዃኑ ጠቒሱ ምንባር እውን ዝዝከር ኮይኑ ዝመጽእ ዘለዋ 3 ዓመታት ካብ 2026 ጀሚርካ ክሳብ 2028 ጽቡቕ ክንሰርሕ ክኽእል ኣለዉ ድሕሪ ምባል ቅድም ስርዑና ኣይንብልን ኢና እዛ 2025 ንዓና ትጽንሓልና ቀዳምነት ስለ ዘለዎ ነቲ ቀዳምነቶም ከዓ ነኽብሮ ነዘን ዝመጻ 3 ዓመታት ግን ብዘይ ምስልካይ ክንከደን ዘለና እየን ዝበሎ ዝዝከር እዩ ምስ ብዝተኣሳሰር ዓንቀጽ ዎል ስትሪት ጆርናል ዝምድና ኣሜሪካን ኤርትራን ዳግማይ ንምብርባር ኣቐዲሙ ቅድሚ ኩናት ኣሜሪካን ኢራንን ዝጸንሐ መደብ ምዃኑ እዩ ዝገልጽ እንተኾነ ቴህራን መጻብኦ ሄርሙዝ ንምዕጻው ድሕሪ ዝወሰደቶ ስጉምቲ ኣሜሪካ ኣብ ልዕሊ ቀይሕ ባሕሪ ዝጸንሐ ፖሊሲ ከተቀላጥፍ ከም ዝደረኸት ኣመልኪቱ ዝምድና ኤርትራን ኣሜሪካን ነቲ ነነዊሕ እዋን ኣትሒዙ ብጥርጣረን ምትፍናንን ስትራቴጂካዊ ፍልልይ ዝግለጽ ኮይኑ ጸኒሑ እዩ ክልቴን ሃገራት ብቑሉዕ ተጻበቕቲ እኳ እንተዘይኮና ኤርትራ ንዝጸንሐ ፖሊሲ ወጻኢታት ኣሜሪካ ዘለዋ ዓሚቕ ዘይምትእምማን ብንጹር ዘይግለጽ ሽርሕታት ምትእትታውን ካልእን ክትከስስ ትስማዕ በንጻሩ ግን ኣብ ቀዳማይ ዘመነ ስልጣን ትራምፕ ሓሓሊፉ ተስፋታት ተረኣዩ ነይሩ እዩ ኣሜሪካ ብወገና ኣብ ልዕሊ ኤርትራ ምስ ሰብኣዊ መሰላት ዴሞክራሲያውን ቅዋማውን ምሕደራታት ብተደጋጋሚ ነቐፌታ ከተቐርብ ጽንዕት ኮይና ብተራን ኣሳላጥን እታ ብኤርትራውያን ብተሪ እትውቀስ ሱዛን ራይስ ድማ ኣብ ልዕሊ ኤርትራ እገዳ ከም ዝጸንሓ ገይራያ ብመሰረት እቲ ጆርናል እውን ርክባት ኣሜሪካን ኤርትራን ዳግማይ ንምብርባር ኣቐዲሙ ክለዓልን ክስራሓልን እኳ እንተጸንሐ ኣብ ዘቐረባ እዋን ግን ላዕለዎት ወሃብቲ ውሳነ ምምሕዳር ትራምፕ ብሰንኪ ቅልውላው ቃዛን ዝሰዓበ ኩናት ኢራንን ኣብ ካልኦት ዓበይቲ ጉዳያት ኣመና ብምጽማዶም
ተዓናቐፊ ጸኒሑ ኣብዚ እዋን ኢራን ምስ ኣሜሪካን እስራኤልን ኩናት ካብ ዝጅመር ኣትሒዛ ብመጻቦ ሄርሙዝ ዝሓልፋ ንግዳዊ ርክባት በቲኻ ኣብ እትቆጻጸረሉ ዘላ እዋን ኣብ የመን ዝመደበሮም ደገፍትታት ሓይልታት ሕቲ ኣብ ቀይሕ ባሕሪ ጉዕዞ መራኽብ ክዓጽው ምዃኖም ኣብ ዘፈራርሕሉ ዘለዉ እዋን እዩ እዚ ዲፕሎማስያዊ ድፍኢት ኣሜሪካ ምስ ኤርትራ ዝመጽእ ዘሎ። ልኡኽ ፕሬዚደንት ትራምፕ ኣብ ቀርኒ ኣፍሪቃ ማሳድ ብሎስ ኣብ መወዳእታ ዝሓለፈ ዓመት ምስ ፕሬዚደንት ኢሳያስ ኣፈወርቂ ኣብ ካይሮ ከም ተራኸበን ኣብ ጉዳይ ምሕዳስ ዝምድና ክልቲአን ሃገራት ሰፊሕ ምይይጥ ከም ዘካየደን ዝፍለጥ እዩ። ዕላማ ናይቲ ርክብ ኣብ ምቅላል እገዳ ኣሜሪካ ንምዝታይን ዳግመ ምትዕርራይ ዝምድና ኣሜሪካን ኤርትራን ኣመልኪቱ ንዝግበር ዝለዓለ ደረጃ ርክብ ዝኸፍት ምዃኑ ድማ ይግለጽ። ብዘይካዚ ሎስ ኣቐዲሙ መበል 80 ዋዕላታት ሕቡራት ሃገራት ኣብ ኒውዮርክ ኣብ ዝተጋበአሉ መስከረም 2025 ምስ ሚኒስትር ጉዳያት ወጻኢ ኤርትራ ዑስማን ሳልሕ ተራኺቡ ጽምዶ ክልቲአን ሃገራት ንምሕዳዝ ዘኽእል መንገዲ ዝጸርግ ምዃኑ ዝተገልጸ ርክብ ኣካይዱ ምንባሩ ኣይርስዓን። ነቲ ኣብ መንጎ ኤርትራን ኣሜሪካን ዝምድና ኣብ ምሕዳስ ግብፂ ብመንጎኝነት ትዋሳእ ከም ዘላ ክፍለጥ እንከሎ ማሳድ ብሎስ ብሶኒ ምስ ፕሬዚደንት ዓብዱልፈታሕ አልሲሲ ኣብ ካይሮ ተራኺቡሎ። ኣብቲ ርክብ እቲ ኣሜሪካዊ በዓል ስልጣን ሃገሩ ነቲ ኣብ ልዕሊ ኤርትራ ተጻዒኑ ዝነበረ እገዳ ኣብ ቀረባ እዋን ከተልዕሎ ክጅምር መደብ ከም ዘለዋ ንፕሬዚደንት ግብፂ ዘረጋግጽ ነቲ ጉዳይ ኣፍልጦ ዘለዎም ገሊጾም ክብል ዎል ስትሪት ጆርናል ኣብ ዓንቀጹ ኣስፊሩሎ። ወሃቢ ቃል ክፍሊ ጉዳያት ወጻኢ ኣሜሪካ ምምሕዳር ትራምፕ ምስ ህዝብን መንግስትን ኤርትራ ዝምድና ንምሕያል ብወገን እቲ ምምሕዳር ልዑል ድሌት ከም ዘለዎ ኣረጋጊጹ። ገለ ሰበስልጣን ኣሜሪካ እቲ ኣብ ልዕሊ ኤርትራ ጸንሐ ውጽኢታት ከም ዘይተመዝገበ ብምጥቃስ ኣብዚ እዋን ግን ነቲ እገዳ ብምልዓል ምስቲ ሃገር ዳግማይ ዘተ ንምጅማርን ኣብ ዞባ ቀይሕ ባሕሪ ነባሪ ረብሓታት ኣሜሪካ ምርጋጽ ኣገዳሲ ምዃኑ ይምግቱ ኣለዉ። መዝገብ ሰብኣዊ መሰላት ኤርትራ ኣብ ግምት ዘእቱ እኳ እንተኾነ እቲ ኤርትራ ዘላቶ ከባቢ ብስትራቴጂካዊ መዳይ ኣዝዩ ኣገዳሲ ምዃኑ ኣሜሪካ እቲ ዝምድና ሸለል ክትብሎ ከም ዘይግባእ እዮም ዝድምድሙ። ድሕሪ ኩናት ትግራይ ኣብ ትሕቲ ክልል ኣምሓራ ናይ ዝተመስረተ ዞባ ወልቃይት ጸገዴ ሰቲት ሑመራ ምክትል ኣማሓዳሪ ኮሎኔል ደመቀ ዘውዱ ኣብ ልዕሊ ተጋሩ ኣለዎ ዘለዎ ኣሰራርሓ ተዘርጊሑ ንዝበሃል ወቐሳ ነጺጉ። ዓለምለኻዊ ተጠባቐቲ ሰብኣዊ መሰላት ሂውማን ራይትስ ዎች ብረቡዕ ኣብ ዘውፅኦ ጸብጻብ ክልላት ኣምሓራን ትግራይን ኣብ ዝርከብሉ ከባቢታት ዝርከቡ ተጋሩ ወረቐት መንነት ንኸይረኽቡን ብዘይ ፍቓድ ንኸይጓዓዙን ኣለዎ ዘለዎ ኣሰራርሓ ተዘርጊሑ ክብል ከሲሱ ነይሩ እዩ። ምክትል ኣማሓዳሪ ዞባ ወልቃይት ጸገዴ ሰቲት ሑመራ ኮሎኔል ደመቀ ዘውዱ ምስ ቢቢሲ ኣብ ዝገበሮ ሓፂር ጻንሒት ነቲ ጸብጻብ ካብ ሓቂ ዝረሓቐ ወገኝነት ብምባል ነጺግዎ። እቲ ትካል ተጠባቕቲ ሰብኣዊ መሰላት ኣብ ልዕሊ ኮሎኔል ደመቀ ማዕቀብን ክንበርን ምሕታቱ ብዝምልከት ክምልስ ከሎ ኣነ ግበኛ ኮንኩን ኢሉ። ኣብዚ ምሕደራ ወልቃይት ጸገዴ ሰቲት ሑመራ ሰባት ብመነቶም ዝግፍዕሉ ኣሰራርሓ የብልናን ዝበለ ኮሎኔል ደመቀ ሂውማን ራይትስ ዎች ቅድሚ ሕጂ እውን ንዓና ክውንጅል ፈቲኑ ከም ዝነበረ ንፈልጥ ኢና ክብል ንቢቢሲ ምላሽ ሂቡ። እቲ ዓለምለኻዊ ትካል ሰብኣዊ መሰላት ክልላት ኣምሓራን ትግራይን እጀተዩ ኣብ ዝብልዎ ከባቢታት ይፍጸሙ እዮም ዝበሎም ግሰት ጸብጸባት ዘዳለወ ኣብ ቦታ ምስ ዝርከቡ ቅድሚ ኣዋርሕ ካብቲ ከባቢ ምስ ዝተመዛበሉ 40 ነበርቲ ብምዝራብ ምዃኑ ገሊጹ። ኣብ እዋን ኩናት ትግራይ ኣማይተ ኣላፍ ነበርቲ ካብዞም ከባቢታት እዚኦም ብግዴታ ከም ተመዛበሉ ዘዘራረበ እቲ መግለጺ ትግራዎት ሕጂ እውን ብሰበስልጣን ሓይልታት ጸጥታን ግሰትን ይፍጸሞም ኣሎ ክብል ከሲሱ። ኮሎኔል ደመቀ ብወገኑ ኣብዚ ከምዚ ንሱ ዝበሎ ኣይኮነን ዘሎ ከም ዝኾነ ሰብ ወረቐት መንነት ፋይዳን ከውፅኡ ፍቒድና ኢና ካብዚ ወፃኢ ፋይዳ ኣይተዋሃበናን ኢሉ ናባና ዝመጽእ ጥርዓን የሎን ኢሉ። ኮሎኔል ደመቀ ነቲ ኣብቲ ጸብጻብ ዘቐረበ ሓበሬታ ሕወሓት ዝሃቦም ጸብጻባት ምስቲ ከባቢ ንምጽላምን ኣብ ገጽ ዓለምለኻዊ መድረኻት ምስሎም ንምድዋን ዝሰርሕዎ እንተላይ ዘይኮኑ ካብ ሓቂ ዝተመሰረተ እዩ ኣይብልን ክብል ነቒፍዎ። ኣብቲ ጸብጻብ ሂውማን ራይትስ ዎች ናይ ሓደ ወገን ደጋፊ ዝመስል ትሕዝቶ ብምቕራቡ ምዕዛኑ እውን ገሊጹ። ብዛዕባ እቲ ይበሃል ኣሎ ዝተባህለ ኣለዎ ብቢቢሲ ዝተሓተተ ኮሎኔል ደመቀ ተወለድቲ ትግራይ ብምዃኖም ጥራይ ዘገለልናዮም ነገር የሎን ክብል ነጺግዎ። ኣብቲ ከባቢ ዝነብሩ ተጋሩ ከም ዝኾነ ሰብ ኣገልግሎት ረኽቦ ከም ዘለዉ እውን ዘርዚሩ። እቲ ጸብጻብ ነቲ ሕጂ ኣብቲ ከባቢ ዘሎ ኩነታት ኣይንጸባረቕን ዝበለ እቲ ኣማሓዳሪ ሂውማን ራይትስ ዎች ኣብቲ ጉዳይ ንዕኡ ይኹን ምሕደሩን ከም ዘየዘራርቦም ገሊጹ። እቶም ሂውማን ራይትስ ዎች ኣዘራሪቦም ዝበሎም ነበርቲ ሓቅነቶም ክረጋገጽ ኣለዎ ዝበለ ኮሎኔል ደመቀ ተጋሩ ኣብ ትካል መንግስቲ ከም ዝኾነ ነባሪ ኣገልግሎት ከም ዝረኽቡን ብሰላም ክንቀሳቐሱ ይግበር ከም ዘሎን ገሊጹ። ሰራዊት ሱዳን ኣብ ደቡብ ኮርዶፋን ዳግማይ መጥቃዕቲ ኣየር ጀሚሩ። ሰራዊት ሱዳን ድሕሪ ኣዋርሕ ኣብ ደቡብ ኮርዶፋን ዳግማይ ከቢድ ደብዳብ ነፈርቲ ከም ጀመረ ጸብጻባት ሱዳን ትሪቡን ኣመልኪቱ። ነፈርቲ ውግእ ሱዳን ኣብ ከባቢ ከተማ ድሊንግ ኣብ ዝርከቡ ቦታታት ኣብ ልዑል ዝነበሩ ሓይልታት ቁጡፍ ደገፍ ዕላማ ብምግባር ጽዑቕ ደብዳብ ኣካይደን። እተን ነፈርቲ ብፍላይ ኣብ ኣልዱማይ ኣልሑጁራይትን
ብሩኖን ሰፊሕ መጥቃዕቲ ከም ዘካይዳ ምንጭታት እቲ ከባቢ ሓቢሮም ዝርዝር በቲ መጥቃዕቲ ዝወለደ ጉድኣት ግን ዛጊት ኣይተሓበረን ዘሎ እስራኤል ንኢራን ናብ ዘመነ እምኒ ክትምለስ ኣለዋ ክትብል እስራኤል ካትስ ገሊጹ ስውር መንግስቲ ካሚናይ ንምውጋድ ቀጠልያ መብራህቲ ኣሜሪካ ንጽበለና ኸብል ገሊጹ ሚኒስትር ምክልኻል እስራኤል ካትስ በቃ ነቲ ሓቀኛ ኣጀንዳ ናይቲ ሃፀያዊ ግዝኣት ኣቐሚጡ ኒውክሌራዊ ምፍታሕን ኣጽዋር ዘይኮነስ ምዕናው ሓደ ስልጣን ኢሉ ካብ ኣሜሪካ ቀጠልያ መብራህቲ ንጽበለና ቅድሚ ኩሉን ልዕሊ ኩሉን ግን ምውጋድ ስውር መንግስቲ ካሚናይ ንምዝዛም ኢሉ ኢራን ናብ ዘመነ ጸልማትን እምንን ክንመልሰን መሰለጣት ጸዓትን ኤሌክትሪክን ብምዕናው ሃገራዊ ቁጠባን ትሕተ ቅርጻን ምጭፍላቕን እዩ ኢሉ ኢራን ኣብ ገመድ ተደፊኣ መራሕቲ ኣብ ታንከራት ተሓቢኦም ሰማይ ተኸፊቱ ኩሉ ስትራቴጂካዊ መሰለጣት ተቓሊዑ ኣብዚ ግዜ እዚ እቲ መጥቃዕቲ ዝተፈለየን ኣዓናውን ክኸውን እዩ ኣብቲ ኣዝዩ ዘሕምምን ነጥብታት ኣድማዒ ጽፍዒት ከብጽሓ ድማ ኢሉ ፕሬዚደንት ኣሜሪካ ዶናልድ ትራምፕ እቲ ንጉስ ቻርልስን ንግስቲ ካሚላን ዝመጽእ ሰሙን ዝገብሮ ወግዓዊ ምብጻሕ ሃገር ነቲ ምስ ዓዲ እንግሊዝ ዝሽሕክር ዘሎ ርክባት ንምጽጋን ክሕግዝ ከም ዝኽእል ገሊጹ ትራምፕ ምስ ቢቢሲ ብቴሌፎን ኣብ ዝገበሮ ቃለ መሕትት እቲ ምብጻሕ ነቲ ርክባት ንምጽጋን ክሕግዝ ይኽእል ድዩ ተባሂሉ ምስ ተሓተተ ብርግጽ ንጉስ ድንቂ እዩ ድንቂ ሰብ ድማ ብርግጽ መልሰይ እወ ኢሉ ተዛሪቡ ብጽቡቕ እየ ዝፈልጦ ንዓመታት እየ ዝፈልጦ ዝበለ ትራምፕ ተባዕ ሰብ እዩ ዓብ ሰብ እውን እዩ ንሳቶም ንጉስ ንግስትን ብርግጽ ኣወንታዊ ተራ ክህልዎም እዩ ክብል ወሲኹ ገሊጹ እቲ ፕሬዝደንት ምስ ቀዳማይ ሚኒስትር ዓዲ እንግሊዝ ኬር ስታመር ዘለዎ ርክብ ብዝምልከት ተዛሪቡ ስታመር ኩነታት ከመሓየሽ ዝኽእል ብዛዕባ ስደት ዘለዎ ፖሊሲ እንተቐይሩ ጥራይ ምዃኑ ገሊጹ ንጉስን ንግስትን ን4 መዓልቲ ዝጸንሕ ዑደት ንምክያድ ሶኒ ናብ ኣሜሪካ ክበጽሑ ኣብ ዋይት ሃውስ ምስ ትራምፕ ክረኸቡን እዮም ንጉስ ቻርልስ ንትራምፕን ናይ ውልቂ ርክብ ክህልዎም እዩ ኣብ ቅድሚ ኮንግረስ እውን መደረ ከስምዑ እዮም ኣብ ዋሽንግተን ዲሲ ን2 መዓልታት ድሕሪ ምጽናሕ ናብ ኒውዮርክ ቨርጂኒያ በርሙዳን ተጓዒዞም ናብ ዓዲ እንግሊዝ ክምለሱ እዮም ቤት ጽሕፈት ጉዳያት ወጻኢ ከም ዝገለጾ እቲ ጉዕዞ ንመበል 250 ናጽነት ኣሜሪካ ንምብዓል ኮይኑ ነቲ ናይ ሓባር ብልጽግናን ድሕነትን ታሪኽ ሽክርነት ዘኽብር እዩ ኣብቲ ብሓሙስ ዝተገበረ ናይ 5 ደቂቃ ቃለ መሕትት ትራምፕ ምስ ቀዳማይ ሚኒስትር ኬር ስታመር ብዘለዎ ርክብ ተሓቲቱ ነይሩ እውን እቶም ክልተ መራሕቲ ብሰንኪቲ ኣብ ኢራን ዘሎ ውግእ ኣረኣዮም ዝተፈላለየ ይመስል ሰር ኬር ድማ ንሎርድ ማንደልሰን ኣምባሳደር ዓዲ እንግሊዝ ኣብ ኣሜሪካ ገይሩ ብምሻሙ ናይ ተቃውሞ ጸቕጢ ይበጽሖሎ ትራምፕ ሶኒ ኣብ ዘውፅኦ ናይ ትሩዝ ሶሻል ጽሑፍ ሎርድ ማንደልሰን ኣዝዩ ሕማቕ ምርጫ እዩ እንተኾነ እቲ ቀዳማይ ሚኒስተር ኩነታቱ ከመሓይሽ ብዙሕ ግዜ ኣለዎ ኢሉ ነይሩ ትራምፕ በቲ ጽሑፍ እንታይ ማለቱ ምዃኑ ምስ ተሓተተ ንባሕሪ ሰሜን እንተ ተኸፊትዎ ከምኡውን ፖሊሲታት ስደት እንተ ጸኒዖም እዚ ሕጅ ዘሎ ክመሓየሽ ይኽእል እዩ እዚ እንተ ዘይተገይሩ ግን ዕድል ዘለዎ ኣይመስለንን ኢሉ ትራምፕ ዓዲ እንግሊዝ ካብ ባሕሪ ሰሜን እትረኽቦ ምውፃእ ነዳድን ጋዝን ክትውስኽ ብተደጋጋሚ ክጽውዕ ጸኒዑ ሰር ኬር ሓሙስ ብዛዕባ እዚ ርእይቶ ናይቲ ፕሬዝደንት ብቢቢሲ ምስ ተሓተተ ኣነ ውሳነታተይ ዝወስድ ብመሰረት ሃገራዊ ረብሓ ብሪጣንያ እምበር ካልኦት ሰባት ብዝብሎ ወይ ዝገብርዎ ኣይኮነን ኢሉ ኣብቲ ኣብ ኢራን ዘሎ ውግእ ንኸይኣትውን ውሳነ ዝወሰደሉ ምኽንያት ንሱ እዩ ዝበለ ሰር ኬር ብዛዕባ ካልእ ሰብ ብዝበሎ ካብ ዕላማ እዚ ፈልከት ኣይብልኒ ክብል እውን ግብረ መልሲ ሂቡሎ ወታደራዊ ኣዘዝቲ ኣሜሪካ ካብ ዞባ ኤስያ ፓሲፊክ ናብ ማእከላይ ምብራቕ ዕላማታቶም ካህልሙ ዝኽእሉ ነዊሕ ርቀት ዝጓዓዙ ክሩዝ ሚሳይላት ንኻልኦት ዞባታት ሓደጋ ከስዕብ ከም ዝኽእል ስክፍቶኦም የልዕሉ ከም ዘለዉ ማዕከናት ዜና ኣሜሪካ ሓቢረን ኒውዮርክ ታይምስ ከም ጸብጸቦ ኣሜሪካ ካብቲ ብ28 ለካቲት ኩናት ካብ ዝጅመር ንድሓር ኣንጻር ኢራን ዝግበር ስርሒታት ዝተመደበ መኽዘና ኣብ ገምጋም 100 ናይ ነዊሕ ርሕቐት ክሩዝ ሚሳይላት ተጠቂማላ ብመሰረት ውሽጣዊ ገምጋም ፔንታጎን ሰበስልጣን ኮንግረስን ኣብዚ እዋን ዝውዳእ ዘሎ ስቶክ ልዕሊ 1000 ቶማሃውክ ክሩዝ ሚሳይላት ፓትሪዮት ጸረ ሚሳይላትን ፕሪዝን ስትራክን ዝበሃሉ ናይ ነዊሕ ርሕቐት ካብ ምድሪ ናብ ምድሪ ዝኣትዉ ሚሳይላት ዘጠቓልል እዩ እዚ እናዓበየ ዝኸይ ዘሎ ጠለም ንምምላእ ሰራዊት ካብ ኤስያን ኤሮጳን ዝርከባ መደበራት ተተኮስትን ኣጽዋርን የንቀሳቐስ ኣሎ እዚ እውን ኣሜሪካ ኣብዘን ዞባታት ሃንደበታዊ መጥቃዕቲ ምፍጻም ዘለዋ ድልውነት ኣብ ውሕቶ ኣእትይወሎ ሓለዋ ሰውራ ኢራን ክልተ ናይ ጽዕነት መራኸብ ኣብ ትሕቲ ቁፅፅር ብምእታው ናብ ገማግም ባሕሪ ከም ዘብጽሓ ኣፍሊጡ እታ ብናይ ግሪክ ኩባንያ እትመሓደር ባንዴራ ላይቤርያ ዘለዋ 21 ዩክሬናውያን ፊሊጵያናውያን ዘለዋ ጽዒና ናብ ህንዲ ትኸይድ ከም ዝነበረት ሓለዋ ባሕሪ ግሪክ ሓቢሩ እታ ካልእ መርከብ ኤምሲኤስ ፍራንቸስካ ኣብ ትሕቲ ባንዴራ ፓናማ እትጓዓዝ ዘላ ኮይና ካፒቴንን 3 ኣባላት መርከብን ድማ ሞንቴኔግሮዋውያን እዮም ሚኒስትር ጉዳያት ወጻኢ ክሮኤሽያ እውን ክልተ ዜጋታት ካብ መርከብ ከም ዝነበሩ ኣረጋጊጹ እታ መርከብ ብናይ ዓለም ዝዓበየ ኩባንያታት መራኸቢ ማእከላይ ባሕሪ እትውነን ኮይና ብዛዕባቶም ተረፉ ኣባላት ሰራሕተኛታት ዝርዝር ሓበሬታ ክትህብ ከም ዘይደለይት
ሮይተርስ ሓቢሩ ኣብ ክልቲአን መራኸብ ዝርከቡ ሰራሕተኛታት ድሕንነቶም እኳ እንተዘይተረጋገፀ መንግስታት ሃገራት ኣባላት መርከብ ግን ድሕንነት ዘይገታተን ንምፍላጥ ዝፈትሕሉ መንገዲ ንምድላይ ይፀልኡ ከም ዘለዉ ገሊፆም እተን መራኸብ እንታይ ዓይነት ፅዕነት ሒዘን ከም ዝነበራ ዛጊት ንፁር ኣይኮነን ዘሎ ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቁልጡፍን እዋናውን ሓበሬታ ክትረኽቡ ላይክ ሼር ኮመንት ሳብስክራይብ ክትገብሩ ብክብሪ ዕድም ሰሰናዩ